إذا بمهازوتن مسحرتن جويس ماير مينسترينات حجز أوربلكم مدبيو مدنقواي سرقيو كل جزء توكلنا نجار نقبر صباح حدا قلنا قاليو جويس ماير مينستري كرم 35 عامد كنجمر كلنا نتاك قال 45 عامد امبيريه تن قداموت 5 عامتات ناي غزا مصحف قدوس مصنعتي النيرن تن قال اي 5 عامتات بيت كريستيان سريحه شعو اغزابير اغلغلوت كي حزكي ناب سمين دبو مبراقن معرابن كيديلوني بزح مرتع اغزابير كساب زقطعني تصبيه اموداتا تنسو زبل نخساب زغبر نسو جن أب وشت اللي بعمتهم زد ما بلك تقبر يوزد له 3 نجارات الله أنت جيركم أقلقلوت كي كبار خوي لو مد ما قبلكم زد اللي نزن 3 نجارات أنت جيركم هيوتكم كتب بارخيا قطر حدا هو اللي جيزة بلوز كتكون يزد اللي بله أب كله تقبرو نجار بلوز النت لعل أقن بمخانة يكونن فتصوم النت يكونن بقللو زكالك كل مقبار مالتيو أقول مخانة يكونن أقول أمونغو عواتن ودكاتنيو بزعبا أقول سبد ما مصحف قدوس هاي تتصحفن نولادو يهودا يلوز سيمو سبيلن أما مصحف قدوس تريوهم بزو حسابات اللو بمرجع دما خطريوهم يخم قوقوي وسانة دما يوستو تحر داقم دما بزعبوهم فاسيمكم يتسمعون مساتيو قز حدا خابتهم ساباتيو نيرو سلازي خطا بابعكم يزدالي كله تقبروه ببلسو نتقبروه بفلاي دما زعزاب سباب زي باللووان مخنياتو اكزيابير كل كيسي يعزاب يخلو يرئيويو لو من نبر الله زلنا عالم دما بزح صبغتا يكونتن كل كيزينا تبلاشون أقاقلنا خونن يخيد الله ممرحي كوصولنا ناتسبنا دما نقاقينا زلنا نحنا اينا ممرحي خندقم زلنا كريستيانا وحزبيو ممرحي خندقم زلو دما خريستيان حزبيو سلازي حدا خابت عابي صقاماتنا كم كل سب كم زي كنا مرققاتيو نحنا قنا كم يسوسنا آمين اتخال اي نقر نايكن عنا سب كون زبليو كل جزي قالكم حلو لو ما عالم بزح قالوا زحلو يلن كندي كاباخاتكم حدا معلت عرفت وسيدكم زخونه نجر كعري زمص سرحتنيا ناي مصباي تمكرو زلكم نساتهم دما يمصون وينما يدولكمن كمزوي زباله كل غيزنا بزحي خيدلو حقنينتيو كل غيزي حق مزرابي كغبر زبلكايو مغباريو مبصعخا محلاو نسو دما بتز أمنك جنزة فتيم كايتبلاش ويلو كل جزء بو أمون كون سالساي زبلو دما باس كاب هيوت كاوجد زبل نبرة قرجة انتاي مخانون تزي فليتكم متجوجع مكتع وعي زي مرددع كمو ونتأزيو حدا جنيا حضور حركان كم تبفقر قويتا يفكرك كاي نبلمو بلبنا كتصورك كأكلني إلا نحسبه زانتا عصرت دناقل كم أبنت هو الساخن ماي المخاد كتكملو دالي انت دا استوي لنا اللود ما خابز زخونا نقر كن مهار نخيلي مسلني ماتيوس إسران حموشتن قطر حدا بتجيزيتوي منقسط سمايات مبرحتن حيزن مرعوه قبلا زوات 10 دناقل تمثل كاباتن اتن حموشتا سنفات اتن حموشتا خا لبامات نبرا سلازي لو اي ناي كم نخون كنوسنا لنا زبل قمت لني اتن سنفات كقندي لن حيزن زيتي جن اي تمالان
ካብዝን العل ዝገበርኦ ነገር ኣይነበረን በቃ ክገብርኦ ዝሓሰብኦ እየን ገይረን ኩሉ ጽቡቕ እንተኾይኑ ንኽትሓልፍ ጽቡቕ እዩ ናብ ስራሕ ቦታኹም 30 ደቓይቕ ናይ መኪና ጉዕዞ እንተኾይኑ 30 ደቓይቕ ኣቐዲምኩም እንተወፂኹም ኩሉ ግዜ ክትድንጉዩኹም ኩሉ ነገር ክሳብ መወዳእታ ካልእት እናደንጎኹም ክትነብሮ ኣይትኽእልሉን ኩሉ ግዜ ንዘይተሓሰበ ነገር ክትውጥኑ ይግባእ ኣሜን ኣነ ድማ ግዜ ምብኻን ዘይፈቱ ዓይነት ሰብ እየ ስለዚ ክሳብ ናይ መወዳእታ ደቂቕ ናይ ምጽባይ ዝንባል ኣለኒ ምኽንያቱ ኣነ ን10 ደቓይቕ ዝገብሮ ነገር ዘይብለ ኣብ ሓደ ቦታ ኣንጊሓ ክበጽሕ ኣይፈቱን ኣነ ንእግዚኣብሔርን ግን ኣብዚ ንሰርሐሉ ኣለና እተን ለባማት ግና መምስ ቀንዲለን ዘይቲ ኣብ ሳርማዓን ሒዘን ነበራ ነቲ ተወሳኺ ዘይቲ ገዚአን ገንዘብ የኽፍለን እዩ ግን ተማሊአን ከይደን ምናልባት እንተ ደኣ ኣድልይዎን ኣድልይዎን ጽቡቕ ሽዑ መርዓታት ከምዚ ሕጂ ኣይነበረን ግዜ ስለ ዘይተወሰነ ሽዑ ንሽዑ ተጀሚሩ ኩሉ ሰባብቲ ድግስ ነይሩ እቲ መርዓዊ ግን ንዋጋ መርዓት ዝበሃል ንምዝርራብ ምስ ኣቦ መርዓት ናብ ደገ ወፂኡ ነበረ ሓደ ግዜ ድማ እዚ ወዲ ዝደልዮ ንኽረክብ ካብ ካልኦት ንላዕሊ ግዜ ይወስድ ነይሩ ኣብዚ ጉዳይ እዚ ድማ ክሳብ ፍርቂ ለይቲ ወሲዱ ኣብታ ሰዓት ፍርቂ ለይቲ ኩላትና ብሓደ ወይ ብኻልእ መገዲ ከምኡ ኣጋጢሙና እዩ ሓቀይ መርዓዊ ክመጽእ ነዊሕ ግዜ ከም ዝነበረ ይዛረብ ገለ ነገር ክነግረኩም ዳርጋ ኩሉ ነገር ምባል ይከኣል ካብቲ ተሓስቦ ግዜ ንላዕሊ ይወስድ እዩ ኣሜን ንኽመጽእ ነዊሕ ግዜ ስለ ዝነበረ ኩለን ተታኺሰን ደቀሳ ፍርቂ ለይቲ ምስ ኮነ ድማ ተደወለ እንሆ መርዓዊ መጺኡ እሞ ክትቅበሉ ውፁ ሽዑ ኩለን እተን ደናግል ተሲአን ቀቀንዲለን ኣሰናደዋ እተን ሰነፋት ግና ነተን ለባማት መብራህትና ክጠፍአና ኢሉ እሞ ካብ ዘይትኽንንዶ ሃባና በለአን ሕጂ ብዛዕባኹም ኣይፈልጥን ግን ከምዚኦም ዝኣመሰሉ ሰባት ይሕርቑን እዮም ምናልባት ሰባኺ እንተኾይንካ ክትሓርቕ ይግባእን ይኸውን ግን ይሕርቑን እዮም ዋላ ሓንቲ ክገብሩ ዘይደልዩ ሰባት የሕርቑኒ ድሓር ጸገም ምስ ዘጋጠሞም ከዓ ነቲ ክገብርዎ ዝግብኦም ዝገበሩ ሰባት ከማልኡሎም ይረኽብዎም ሎሚ ዓለም ብኸምዚኦም ዝኣመሰለ ሰባት መሊኣል ኩሉ ግዜ ዝብሎ ሰብ ብዘለዎ ነገር ኣይትቕንዑ ንኽትገብርዎ ዝገብርዎ ክትገብሩ እንተዘይደሊኹም እዙይ ጽቡቕ ምኽሪ እዩ ጽቡቕ ከም ናይ ጆይስ ኣገልግሎት እንተዝህልወኒ ጽቡቕ ነይሩ ጽቡቕ ሽኮሪና ብትምኒት ኣይረኸብክዎን እዛ ትርእይዋ ዘለኹም ንእሽተይ ክፋል እዚ ብድሕሪ መንበረ ጵጵስና ደው ኢላ ዘላ ንእሽተይ ክፍሊ ምስ ኩሉ ናብኣ ዝኣቱ ጥራእያ ትወዳደር ረኣዩ ኣብ ዝቐድሚ ምብፅሓይ ሰዓታት እየ ኣጽኒዐ እዚ መልእኽቲ ድማ ድሕሪቱን ቅድሚቱን እየ ዝፈልጦ ግደይ እንተሰርሕኩ ግና ኣብቲ ቦታ ፈጺመ ኣይረኣይን እየ ምኽንያቱ ሓላፍነት ንሱ ኢለ ስለ ዝኣምን እቲ ዝበለጸ ክህበኩም እየ ዝደሊ ኩሉ ጽቡቕ ከም ዝኸውን ብጭቡጥ ስለ ዝፈልጥ ጥራይ ክግምት ኣይደልን ስለዚ እተን ካልኦት ዘይቲ ክገዝኣ ክወፃ ክፍትና ከለዋ እቲ መርዓዊ መጸ እተን ተዳልየን ዝነበራ ደናግል ክሓትኹም ድልዋት ዲኹም ኢየሱስ ሎሚ ምሸት እንተመጺኡ ድልዋት ዲኹም ንኽዳሎ ግዜ ክህልወኒ ኢልኩም ኣይትሕሰቡ ተዳሊኹም ጽንሑ ዲያብሎስ ንኣኹም ንስድራ ቤትኹም ከጥቅዕኩም እንተወሲኑ ኣቦትኡ ኣቕሚጥኩም ደው ክትብሉ ድልዋት ዲኹም ኣብ ኣገልግሎት ክትህሉ ሕልሚ እንተልዩኩም ነዚ ግዜ እዚ ክትገብርዎ እንትደልዩ ነገር ንምድላው ትጥቀሙሉ ደለኹም ንዕዳጋ ምስ ከዳ እቲ መርዓዊ መጸ
እተን ተዳልየን ዝጸንሓ ምስኡ ናብ መርዓ ኣትዋ በሪ ድማ ተዓጽወ ረኣዩ እቲ ማዕጾ ክዕጾ ክትጽበዩ ይብልኩምን ኣነ ዝገርመኒ ክንደይ ሰባት ማዕጾ ክሳብ ዝዕጾ ይጽበዩ እቲ ዝደልይዎ ስራሕ ድማ ይረኽቡን ምኽንያቱ ክገብርዎ ዝግብኦም ክፋል ስለ ዘይፈጸሙ ወይ ዕቤት ሓሊፍዎም ምኽንያቱ ናብ ስራሕ ይኸዱ ስራሕ እንተነበሮም እውን ኩሉ ግዜ ኣጓጉል ደረጃ እዮም ነይሮም ናይ ብሓቂ ብሉጻት ኣይነበሩን ኣነ ድማ ትማል ምሸት ከምዚ ኢለ ስራሕ እንተሓልዩኩም ወሰዓትኩም ካብ 8 ክሳብ 5 እንተኾይኑ ከምኡ እውን ክትጥቀሙሉ ዘለኩም ናይ ግዜ ሰዓት ኣሎ ንበል ሰዓት 8 5 ደወላይ ትምልኡ ካብ ሰዓት 5 ክሳብ 8 ድሕሪ ሰዓት 5 ሙልእዎ هو ንምንታይ ከምኡ ክገብር ኣለኒ ትብሉ ንምንታይ ዘይኸውን ንምንታይ ኣቀዲምኩም እንተወሳኺ ማይልን ዘይትኸዱ 8 ሰዓት እንተመሊእኹም ዋ ሰዓት 8 ኣብ መደብር ስራሕኩም ስራሕ ኣይትጅምሩን ቡናኹም ኣብ ዝረኸብኩምሉ ግዜ ንኹሉ ሰብ ከመይ ሓዲርኩም ምስ በልኩም ክሳብ ትዳለውን 8 15 8 20 እዩ ኣሜን ከምኡ ክብል ከለኹ ድማ ስድኤ ማለት ኣይኮንኩን ኣምላክ ግን ክምህረኒ ስለ ዝነበሮ ከምዚ ባህሪ ከንርኢ ከለና ብሓቂ ንሰርቕ ኣለና ኩላትና ንፈልጦ ንእሽተይ ገራሚት መጽሓፍ ድማ ኣለ ወርቃዊ ሕጊ ንብላ ከምቲ ካልኦት ክገብሩልኩም እትደልይዎ ንኻልኦት ግበሩ ከምኡ እንተንገብር ኩሉ ሽግራትና ምተፈትሐ ሓቀይ ምኽንያቱ ንሱ ትካልኩም እንተዝኸውን ሰባት ከምኡ ክገብሩ ኣይምደለኹምን ስለዚ ንሕና እንተንገብር ካልኦት ክገብሩልና እንደልዮ ዋው ናብ ብሉጽነት ኣብ መንገዲ ኣለና ሓደ ሰባት ንጡረታ ዝዓቕርዎ ነገር የለን ኣብ ኢዶም ዝኣተወ ሳንቲም ኩሉ የጥፍእዎ መንእሰይ እናሃለኹም እተጀሚርኩም ድማ ካብ እትረኽቦ ኩሉ ቁሩብ እናዓቆርኩምን ብዛዕባኹም መጠን ዝያዳ ጽዕንቶ ኣይህልወኩምን ክልተ ዓይነት ሰባት ኣለውና ሰብ ሃፍትን ቁማርተኛታትን ኣየናይ ምዃንኩም ክትውስኑ ትኽእሉ ኢኹም ሓደ በዓል ሃፍቲ ኩሉ ግዜ መጀመርያ መስዋዕቲ ይኸፍልን ኣብቲ መስዋዕቲ ወለድ ከም ዝረክብን ድሒሩ ጽቡቕ ኣገልግሎት ከም ዝረክብን ይፈልጥ እዩ ኣብዚ ህንጻ ድሒሩ ብዛዕባ ዝኾነ ነገር ዝግደስ ሰብ ኣሎ ድዩ ምክንያቱ ድሓር ስለ ዝመጽእ ኣሜን ምድንጓይ ስርቂ እዩ ኩሉ ግዜ ትክክለኛ ነገር ንገብር ጽባሕ ሓደገኛ ቃል እዩ ፈርዖን በዚ ኩሉ መዓት ምስ ሓለፈ መዓት ጭንቁርዓት ምስ ነበረኦ ጭንቁርዓት ድማ ብዝኾነ ጭንቁርዓት ኣይፈቱን ግን ኣብ ኩሉ ቦታ ነበሩ ጭንቁርዓት ኣብ ዓራት ጭንቁርዓት ኣብ ምድጃ ጭንቁርዓት ኣብ በረንዳ ጭንቁርዓት ኣብ ሸቓቕ ጭንቁርዓት ኣብ ኩሉ ቦታ ሙሴ ድማ ንፈርዖን ከም ዝበሎ ምእንታኻ ክጽልኤ ጭንቁርዓት ድማ ካባኻ ክጠፋእን መዓዝ ክጽልየልካ ከም ትደሊ ንገረኒ ፈርዖን ከዓ ንጽባሕ በሎ ሕጂ ሓንቲ ሕቶ ክሓተኩም ዓራትኩም ጭንቁርዓት እንተዝመልኦ ንኽትገላገልዎም ንምንታይ ክሳብ ጽባሕ ትጽበዩ ኣዝዩ መሳጢ ዛንታ እዩ ስለዚ ተወሳኺ ሓንቲ ለይቲ ምስ ጭንቁርዓት ኣይትደቅሱ ይብል ሰብ ሃፍቲ ኣለውና ትኽክለኛ ስራሕ ዝሰርሑ ሰባት ረኣዩ ኣብ ጥበብ እየ ዝኣምን ናይ ባዕለይ ንእሽተይ ትርጉም ጥበብ ኣለኒ ጥበብ ድሓር ዘሐጉሰካ ነገራት ሕጂ ምግባር እዩ ጥበብ ቅዱስ ልቦና እዩ እዚ ጥራይ እዩ ኢየሱስ ጥበብ እዩ ካብ ኣምላኽ ዝመጸ
نفس وكفنا طبب لنا طبب كترخو مصلاي ونا يدليكم يو نتزلكم طبب كتقمولو كتصليو لكم دحرك اتم قمارتኛታት አለው كل ጊዜ ዕድል ዝጥቀሙ ሰባት ጌጋ ነገር ክገብሩን በሓደ ወይ በኻልእ አስማታዊ መገዲ ትክክለኛ ውጽኢት ክረኽ ይኽእሉ እተን ሓሙሽተ ዓያሹ ደናግል ቁማርተኛታት እየን ነይረን እቲ መርዓዊ ኣብ ግዚኡ ክበጽሑ ኢለን ሓሲበን እኹል ዘይቲ ድማ ክህልዎም እዩ ንዝኾነ ምድንጓይ ኣይወጠናን ንዝኾነ ጸገም ኣይወጠናን ኩሉ ነገር ብመገደን ከኸይድ ጥራኤን ዝወጠና ንሳተን ድማ ኣብ ደገ ተደጊፈን ብዛዕባኹም ኣይፈልጠን ኣነ ግን ክግደፍ ኣይደልን ስለዚ ዝከኣለኒ ኸገብር እየ ክገብሮ ዝኽእል እንተገይረ እግዚኣብሔር ነቲ ዘይክእሎ ከም ዝገብረለይ ይፈልጥ እየ ሰሚዕኹምኒ ዲኹም ክትገብርዎ ትኽእሉ እንተገይርኩም እግዚኣብሔር ነቲ ዘይትኽእልዎ ክገብረልኩም እዩ ሓድሽ ገዛ እንተ ደኣ ደሊኹም ገዛኹም ዓብይ እንተዘይኮይኑ ወይ ድማ ሙሉእ ህይወትኩም ኣብ ኣፓርታማ ትነብሩ ነርኩም ብዙሓት ቆልዑ ኣለኹም ገዛኹም ድማ ጸቢብኩም እዩ ሓድሽ ገዛ ድማ ትደልዩ ዘለኩም ገዛ ብንጽህና ሓዝዎ ነቲ ጉሓፍ ካብ መረባኹም ወጻኢ ኣቕምጥዎ እታ ኣረጊት መኺናኹም ዝበለጸት ክትከውን ዝኣኽለኩም ግበሩ እግዚኣብሔር ሓድሽ ክበኩም ትጽበዩ እንተለኹም ኣሜን ክዳውንትኹም ኣብ መድረቒ ኣእቲኹም ንጽባሒቱ ንግሆ ከም ዘለዎ ተኸዲንኩም ኣይትውፅኡ ሕጂ ሓቂ ንምዝራብ ከምዚ ዝኣመሰለ ነገራት ንሰባት ክነግሮም ናይ ቤተ ክርስቲያን ጊዜ ከነሕልፍ የብልናን ንሕና ግን ንገብሮ ኢና ጎራዙ የፍቅረክን እየ ግን በጃኽን ኣከዳድና ክነስተውዕላ ሸሚዝ ክላዕሊ ስረኽን ድማ ታሕቲ ኮይኑ ክርኢ ዝደሊ ሰብ የለን እግዚኣብሔር ፈተና ክትኮና ኣይጸውዓክንን ኣብ መስትያት ከይድክን ንነፍሲ ክረኣያ ቅድሚ ምውፃእኽን ሓንቲ ደቂቕ ውሰዳ እትነብሩላን እትህብዋን ሓንቲ ህይወት ኣላትኩም እንታይ ኢኹም ክትህቡ ኢለ ድማ ክሓተኩም ይደሊ በጃኹም ኣይትእረጉ ኣብ ዓራት ሞት ኮይንኩም ንድሕሪት ተመሊስኩም ብዘይካ ጣዕሳ ካልእ ዘይብልኩም ብዛዕባ ኩሉ ውሳኔታትኩም ምሕሳብ ንኽትቅይርዎ ድንጉይ ኮይኑ ካብ ዝስምዐኩምን ዝኸፍእ የለን ስለዚ ክነግረኩም እግዚኣብሔር ብዛዕባ ዝኾነ ነገር ምሳኹም ዝሰርሕ እንተሃልዩ ካባኻትኩም ምስክንደ እዩ እግዚኣብሔር ብዛዕባ ዝኾነ ነገር ዝሰርሕ ዘሎ ደሓን ኣይተጥፍእዎ ከም ፈርዖን ኮይንኩም ምስ ጭንቁራዕ ተወሳኺ ለይተይ ትሕደሩ ሕጂ እግዚኣብሔር ምሳኹም ዝሰርሖ ዘሎ ስራሕ ስርሑ ስለምንታይ ከም ዝኾነ ትፈልጡ ዶ ሓሳባ ይቕይርን እዩ ኣይሰርሐን ኢልኩም እግዚኣብሔር ኣይትጸበዩ ሰነፍ ሰብ ናብ ስራሕ ኸይድ ይኽእል እዩ ግን ፈጺሞም ብሉፅ ስራሕ ኣይክሰርሑን እዮም ወይ ኣይዓብዩን እዮም ብዛዕባ ኣብ ስርሖምን ኣብ ህብረተሰብ ዘጋጥም ጌጋ ብቐጻሊ የማርሩ ግን ንዑ ንምቕያር ኣጻብዕቲ ኣየልዕሉን እዮም እቲ ዝፈትዎ ኣገላልጻ ነዚ ኸስተኻኽልዎ ኣለዎም ዝብል እዩ ንሳቶም መን እዮም ኢልኩም ሓሲብኩም ትፈልጡ ዶ ንሕና ንሳቶም ኢና ኩሉ ካልእ ሰብ ክገብሮ ኣብ ክንዲ ምጽባይ ገለ ካብ ጸገማትኩም ባዕልኹም ከተስተኻኽልዎ ፈትኑ ንሳቶም ኣብ ዮሃንስ ምዕራፍ 5 ቀዳሞት 8 ቁጽርታት ብዙሕ ግዜ ኣብ መልእኽተይ ዝተጠቆም ኩሉ ዛንታ ኣሎ በዓል ቤተይ ነዚ ምስማዕ ደኺምዎ ክኸውን ይኽእል እዩ ከእዊ ይኽእል እዩ ኣብዚ ዛንታ ብዙሕ እንመሃረሉ ነገር ኣሎ ንነፍስኹም እንታይ ሓዚንኩም ክትናወፁ ተዳለዉ ድሕሪ ዝተወሰነ እዋን ኢየሱስ የሩሳሌም ደየበ ንሓደ ካብቲ ናይ ኣይሁድ በዓላት ኣብ የሩሳሌም ኣብ ጥቓ ኣፍ ደገ ኣባጊ ኣራማይስጢ ቤተሳይዳ ዝበሃል ቃላይ ኣሎ እቲ ዝተኸበበ ብሓሙሽተ እዩ ተሸፊኑ ኮሎናልስ ኢሎም ይጽውዕዎ ብራንዳታት እዮም ነይሮም
ስለዚህ እዚ ሕሰቡ ነዚ ዓብዪ ቃላይ ማይ ረኺብኩም ኢኹም ከምኡ እውን ብራንዳ ኣሎ ኣብዘን ብራንዳታት ዝድቅሱ ድማ ስንኩላን እዮም ስንኩላን ዓይነ ስውራን ሽባ ዝኾኑ ሰባት ተዓምር የድልዮም እዩ እዚ ነገር እዚ ዝሰርሓሉ ዝነበረ ኣገባብ ድማ ኣብ ዓመት ሓደ ግዜ ጥራይ ኮይኑ መልኣኽ መፂኡ ነቲ ማያት የንቀሳቕሶ ነበረ ቀዲሙ ናብ ማይ ዝኣተወ ድማ ተኣምራት ረኸበ ስለዚ ሓደ ሰብኣይ ን38 ዓመት ኣብ ከምዚ ኩነታት ነበረ ኢየሱስ ኣብኡ ደቂሱ ረኣዮ ነዊሕ እዋን ምሕማሙ ፈሊጡ ንሱ ኸኣ ሓተቶ እዚ ድማ ኣዝዩ መሳጢ እዩ ክትሓውዶ ትደሊኻ በሎ እንታይ ዓይነት ሕቶ እዩ እዙይ ጽቡቕ ብርግጽ ክሓዊ እየ ዝደሊ ንዑ እየ ኣብዚ ደቂሰ ዘለኹ ብሓቂ ንሱ ዝብሎ ዘሎ ክትድሕን ክትገብሮ ዘለካ ክትገብር ድሉው ዲኻ እዩ ስለዚ ምናልባት ሎሚ ከምኡ ክብለኩም እየ ክንደይ ኢኹም ኣብ ሂወትኩም ለውጢ ትደልዩ እዞም ለውጥታት ንኽህልወኩም ክትገብርዎ ዘለኩም ክትገብሩ ድሉዋት ዲኹም ወይስ ኣምላኽ ተኣምር ክገብር እናለመንኩም ኮፍ ክትብሉ ኢኹም ትደልዩ ጸሎት ኣይሰርሕ እንድዩ ትብሉ ብርግጽ ጸሎት ይሰርሕ እዩ ንሕና ግን ምስ እግዚኣብሔር መሻርኽቲ ኢና ኩሉ ግዜ ድማ ንሕና ናይ ባዕልና እጃም ኣለና እግዚኣብሔር ናይ ባዕሉ እጃም ኣለዎ ንሱ እጃምና ኣይደርሐልና ንሕና እውን እጃሙ ክንገብር ኣይንኽእልን ብዙሕ ግዜ ድማ ክንጽሊ ከለና እንታይ ከም ንጋገ ከርእየኩም እዩ እግዚአብሔር እንታይ ጸገም ከም ዘሎ ከርእየኩም እዩ ፈቃደኛ እንተኾንኩም ክትግረሙ ኢኹም ሕድሕድ ክርስቲያን ክግረም እዩ እግዚአብሔር ዝብሎም ክገብሩን ተጀሚሮም ህይወቶም ከመይ ከቀየር እዩ ሕጂ ትፈልጡ ኢኹም ብዛዕባ ዝወዲ እየ ዝሓስብ ንሱ ድማ ብሓቂ ድሓን ክትከውን ትደሊ ዲኻ ይብሎ ስለዚ ክትርስዕዎ ኣይደልን እየ ብሓቂ ድሓን ክትኮኑ ትደልዩ ዲኹም እየ ዝብለኩም ዘለኹ እቲ ይደልዮ እየ ዝበልኩምዎ ለውጢ ብሓቂ ትደልይዎ ዲኹም እጃምኩም ክትፍጽሙ ፈቃደኛታት ዲኹም ጎይታይ መለሰ እቲ ሕሙም ሕጂ እቲ ተኸክለኛ ጸጋሙ ክትርእይዎ ኢኹም ጎይታይ እቲ ሕሙም መለስ እቲ ማይ ምስተናወፀ ናብቲ ቃለይ ዘውርደኒ ሰብ የብለይን ኣነ ክሳዕ ዝኸይድ ድማ ካልእ ኣቐዲሙኒ ይወርድ ምስኪን ወዲ ምስ ሓደ ሰባት ዘሎ ዓብዪ ስሕተት ኩሉ ግዜ ኾፍ ኢሎም ንነብሶም ይድንግጹላ ንዓመታት ድማ ንነብሰይ ንሓዘን ኩላ ኣሕሊፈ እየ ምክንያቱ ኣቦይ ጾታዊ ዓመፅ ስለ ዝፈጸመለይ ኣነ ድማ ከምኡ እንተዘየጋጥመኒ ነይሩ ጽቡቕ ህይወት መሃለወኒ ኢለ ሓሰብኩ ሓደ ነገር ክነግረኩም እንታይ ከም ዘጋጠመኩም ኣይግድሰንን እዩ ሕጂ እውን ጽቡቕ ህይወት ክትነብሩ ትኽእሉ ኢኹም እግዚአብሔር ንሱ ንሰብኣ የኽብሮም ክብል ከሎ በቃ ከምኡ ማለት እዩ መጽሓፍ ቅዱስ ንዝኾነ ሰብ እዩ ንዝኾነ ይኹን ኣማኒ እቲ መጽሓፍ ቅዱስ ክህልወኩም ይኽእል እዩ ዝብሎ ኩሉ ክህልወኩም ይኽእል እዩ ግን ምሕዘንቲ ወይ ሓያላት ክትኮኑ ትኽእሉ ኢኹም ክልቲኡ ክትኮኑ ኣይትኽእሉን ከምኡውን እንታይ የሕልፍ ከም ዘለኹ ኣይትፈልጠን ይኽእልኩም ተሓስቡ ትኾኑ ንነብሰይ ዝሓዝነላ ምኽንያት ኣለኒ ክነግረኩም ዝፍትን ዘለኹ ግን እዚ እዩ ዋላ ሓንቲ ኣይረብሓኩምን እዩ ኢየሱስ ክሳብ ዝመጽእ ንነብስኹም ክትሓዝኑላ ትኽእሉ ኢኹም ጸገምኩም ኢኹም ተቐጽሉ ዘለኹም ኣይሕግዘኩምን እዩ ኣብኡ ንኣኹም ዝኾነ እንታይ ጽቡቕ ኣሎ ዋላ ሓንቲ ኣይረብሓኩምን እዩ ግዜኹም ተባኸኑ ኣለኹም ጎይታይ እቲ ማይ ምስተናወፀ ናብቲ ቃላይ ዘውርደኒ ሰብ የብለይን ረኣዩ ድማ ንሕና ንደልዮ ንሱ እዩ ሓደ ሰብ ምሳና ክመጽእን ጆይስ ክትጽልይለይ ትኽእሊ ዲኺ እዚ ጸገም ክፍታሕ ጸልዩለይ እቲ ጸገም ድማ ክፍታሕ እዩ ኢየሱስ ነቲ ሰብኣይ ዝበሎ እዚ እዩ እዚ ትርእይዎ ኣለኹም ኢየሱስ ድማ ከም ዝበሎ እንታይ ተስእ ቃል ኣጋኖ ከምኡ መንጸፍካ ኣልዒልካ ኺድ ንሳ ፈትየ እያ ንሱ ድማ ጸገምካ ኣጽርዮ በሎ ንሳኹም ተማልእዎ ሕጂ ምናልባት ኣይትፈልጡን ምናልባት 45 ደቂቃ መኪና ዘዊርኩም ዝመጻኹም ተስኡ ክብለኩም ክትሰምዑ ኢኹም
ንነብስኹም ምሕዛን ኣቋርጹ ተሲኹም ዕጃምኩም ግበሩ ዝኾነ ነገር ክትረኽቡ መሰል የብልኩምን ደጊመ ኽብልየ ዝኾነ ነገር ክትረኽቡ መሰል የብልኩምን እቲ ዝግባአና ሞይትና ናብ ሲኦል ምኻድ እዩ እግዚአብሔር ግን የቕሬታን ምህረትን ሂቡና እዩ ከምኡውን ድሮ ንህይወትና ጽቡቕ መደብ ኣዳልዩልና እዩ መጽሓፍ ቅዱስ ኣብኡ ክትመላለሱ ከም እትኽእሉ ይገልጽ እግዚአብሔር ጽቡቕ መደብ ኣለዎ ንሕና ድማ ክንክተሎ ኣለና እግዚአብሔር ጸጋ ክህበኩም እዩ ሓይሊ ክህበኩም እዩ ክእለት ክህበኩም እዩ ባዕሉ ግን ኣይሰርሐልኩምን ተስኡ እዚ ብምሃዙትን መሳርትን ጆይስ ማየር ሚኒስትሪ እናት ሓገዘ ዝቐርበልኩም መደብ እዩ